ካባኹም ንደልዮ ሸር፣ ሳብስክራይብ፣ ላይክ፣ ኮመንት። ካባኹም ዝድለ ኸኣ እቲ ዝበለጸን እቲ ዝሓዘን ዘወዳድር ባህላዊ ንሃገርናን ንኹሉ ባህልናን ክብርታትናን ዝሓለወ ስራሓት ክትቅርብ። በቃ፣ ያ። ሂው ቲቪ፣ ሂው ቲቪ። ሂው። ሰላም ሰላም፣ ኣብ ኩሉ ኩርናዓት ዓለምና ትርከቡ ኣፍቀርቲ ስነ ጥበብ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ክህልወኩም እናተመነኹ፣ እዚ ትሪእዎ ዘለኹም መደብ ብቕንያት ኣውደ ኣመት ማለት መስቀል ዝፍኖ ዘሎ መደብ ኮይኑ፣ ንዓኹም ዝበቅዕ ዝበልናዮ መደባት ሒዝናልኩም መጺና ኣለና። ቅድሚኡ ግን ኣብ መላእ ዓለማት ዘለኹም ኣመንቲ ክርስትና ደጊመ ደጋጊመ ርሑስ በዓል መስቀል እንዳበልኩ መደበይ ክፍልሞ እየ። ቅድሚኡ ግን ሄሬ ዝብሎ ተሎ። እወ፣ መጀመርታ ክቡራት ተዓዘብትና፣ ከምዚ ትርእይዎ ዘለኹም ኣዝዩ ድሙቕን ፍሉይ ሃዋህው ዘለዎ በዓል እዩ ዝበዓል ዘሎ። እዚ በዓል እዚ ንነዊሕ ዓመታት ኣብ ኤርትራ ደረጅኡ እንዳሓለወ እዩ ክኽበርን ክበዓልን ጸኒሑ። ሕጂ ድማ መቐጸልታ ናቱ ኸኣ ከምዚ ትርእይዎ ዘለኹም እዚ መደብ እዚ ወይ ድማ እዚ በዓል እዚ እንዳደመቐ እንዳዓበየ ይኸይድ ኣሎ ማለት እዩ። ብሓፈሻ እውን ብመንግስቲ ደረጃ ተሪእኽዮ እውን ብጣዕሚ ኣፍልጦ ተዋሂብዎ ዝኽበር በዓል እዩ ማለት እዩ። ህዝባዊ በዓል ይበሃል ማለት እዩ። ከምዚ ንሪኦ ዘለና ህፃናት፣ ዓበይቲ፣ ሽማግለ፣ ኣዴታት ኩሉ እዩ ናብዚ ዝውሕዝ ዘሎ። ኣዝዩ ደስ ዝብል ንኽትሪኦ ኣዝዩ ደስ ዝብለካ ግዜ ወይ ድማ ሰዓት ኣኺሉ ኣሎ። እቲ ኩሉ መደባት በብሓደ እንዳሰኣልና ኣርቲስት ከምኡ እውን ሞዴላት ከምኡ እውን ሳዕሳዕቲ ናባኹም ከነብል ኢና። እዚ ናይ ዳሜራ በዓል እውን ብምሉኡ ሓደ ብሓደ ናብ ሂው ቲቪ ኢና ከነብሎ። ሂው ቲቪ ኣብ መላእ ዓለም ዘለኹም ትከታተልዋ ነታ ቻነል ማለት እዩ። ዕጥቃ ዓጢቓ ንዓኹም ንምሕጓዝ ተዳልያ ኣላ። ሰናይ ጻንሖት ወይ ድማ ሰናይ ምክትታል። ናብታ መደብ ክነብለኩም ኢና ሕጂ። ምድረ በዳ ሓሊፍና ብስምካ፣ እቲ ናይ ባሕሪ ዕዳ ተመስገን ከነመስግን ኢና፣ ተመስገን ከነመስግን ኢና። ሰጊርናዮ ባኻ እቲ ምድረ በዳ፣ ሓሊፍና ብስምካ እቲ ናይ ባሕሪ ዕዳ፣ ተመስገን ከነመስግን ኢና፣ ተመስገን ከነመስግን ኢና። ሰጊርናዮ ባኻ እቲ ምድረ በዳ፣ ሓሊፍና ብስምካ እቲ ናይ ባሕሪ ዕዳ፣ ተመስገን ከነመስግን ኢና፣ ተመስገን ከነመስግን ኢና። ሰጊርናዮ ባኻ እቲ ምድረ በዳ፣ ሓሊፍና ብስምካ እቲ ናይ ባሕሪ ዕዳ፣ ተመስገን ከነመስግን ኢና፣ ተመስገን ከነመስግን ኢና። ረዳኢ ዘይብላ ዝተሰደት ኣጋር፣ ንብዓታ ኣውሒዛ ጭንቃ ንኽትነግር፣ ብጽምኢ ነቒጹ ዝጻንን ክግዕር፣ ማይ ኣፈልፊልካላ ኣብቲ ምድረ በዳ፣ ኣመስጊና ኣጋር ብርዌት ናይ ወዳ። ሰጊርናዮ ባኻ እቲ ምድረ በዳ፣ ሓሊፍና ብስምካ እቲ ናይ ባሕሪ ዕዳ፣ ተመስገን ከነመስግን ኢና፣ ተመስገን ከነመስግን ኢና። ናይ ስጋ መከራ ስደት ወሪዱና፣ ወገን የለን ዘመድ ዘጸናንዓና፣ ንስኻ ግን ጎይታ ኣቦ ኣለኻና፣ ጸዊዕና ኣይሓፈርናን ዘይከምቲ ግብርና፣ ቃልካ ረዲኡና ድምጽኻ ሰሚዕና። ሰጊርናዮ ባኻ እቲ ምድረ በዳ፣ ሓሊፍና ብስምካ እቲ ናይ ባሕሪ ዕዳ፣ ተመስገን ከነመስግን ኢና፣ ተመስገን ከነመስግን ኢና። ኣምላኽ ምሕረት ኣጋር ጎይታ ኩሉ ፍጥረት፣ ሕራይ እምበኣር ክቡራት ተዓዘብትና፣ እዚ ክትሪእዎ ዝጸናሕኩም ኣዝዩ ደስ ዘብል ሃዋሁ እዩ ዘሎ። ጽቡቕ ዘበን ክኾነልና እናተመነና፣ ሕጂ ድማ ምስ ኣዚና ነኽብሮ ጌታ ገብረትንሳኤ ኢና ዘለና። ገለ ሕቶታት ኣለዋና፣ ናብቲ ሕቶታት ክነብል ኢና። ሕራይ እምበኣር፣ ከምዚ ትከታተልዎ ዘለኹም እዚ መደብ እዚ ኣዝዩ ደስ ዝብል በዓል እዩ። በዓል መስቀል ብሃገር ደረጃ እዩ ኣብ ኤርትራ ዝኽበር። ንነዊሕ ዓመታት ከምኡ እንዳበለ እዩ ክኸይድ ጸኒሑ። ሕጂ ድማ ብሃገር ደረጃ፣ ብመንግስቲ ደረጃ እውን ኣፍልጦ ኣዝዩ ተዋሂብዎ፣ ህዝባዊ በዓል ተባሂሉ ኩሉ ነገር እዩ ዝዕጾ፣ ነቲ ክብሪ በዓል ማለት እዩ። ሕጂ ድማ ሓደ ኣቦ ኣብዚኣ ምሳና ኣሎ። ብዛዕባ መስቀሉ ንእሽተይ ሕቶ ከነቕርበሎም ኢና። እዚ ሎሚ ኣቲናዮ ዘለና ዘበን፣ ዘበነ እንታይ ይበሃል? ዘበነ ማቴዎስ። ኣብ ዘበነ ዮሃንስ ሓሊፉ፣ ሕጂ ድማ ዘበነ ማቴዎስ ኣቲና ኣለና። ዘበነ ማቴዎስ ድማ ጽቡቕ ኣቀባብላ፣ ጽቡቕ ናይ ፍረ ዘመን፣ ፍረ ዝፈርየሉ፣ ናይ ፍረ ዝፈርየሉ እኽሊ በጺሑ፣ ኩሉ ሰብ ዝሕጎሰሉ። በዚ ድማ ጸሓይ ክበርቕ ከሎ መስቀል ይበሃል። መስቀል ማለት ድማ መስቀል ናይ ጎይታና ኢየሱስ ክርስቶስ መድሓኒናን ሓይልና፣ ጽንዕና፣ ቤዛና ንኹሉ፣ ኩሉ ካብ ጸላኢ ሰናያት ዘውፅኣና ቅዱስ መስቀል ዓብይን ክቡርን በዓል ጎይታና ኢየሱስ ክርስቶስ ስለ ዝኾነ፣ እዚ ብምሉኡ ህዝቢ ኤርትራ ኣብ ኩሉ፣ ብምሉኡ ዓለም ዘኽብሮን ዘፍቅሮን ዓብይ በዓል፣ ዓብይ ሓጎስ እዩ። እዚ ኩሉ ናይ ኩሉ ናይ ሸዊት ዝርከበሉ፣ ናይ ብርሃን ዝርከበሉ መስቀል ድማ ንኩሉ ብመስቀል ኩሉ ሓይልን ጽንዕን፣ ጽንዕን ተባሂሉ ናይ መስቀል ምልክት ጽንዒ ብመስቀል ኣብ ግዜ መስቀል ጽንዒ ኣብዚ ንገብር። እዚ ድማ ዓለም ኩላህና ዓለም ንሕጎሰሉ ኢና እሞኒ እዚ መስቀል እዚ ናይ ብርሃን ግበረልና። ሓድሽ ዓመት ኣቲና ኣለና እሞኒ እዚ ሓድሽ ዓመት እዚ ድማ ኣምላኽ ከምዚ ብሰላም ኣብፂሑ ንዓመታ ብሰላምን ብሓጎስን ከምዚ ከነኽብርን ከነብዕልን የብቅዓና። ስለዚ ኣዚና ነመስግነካ። ከምቲ ክትብሎ ዝጸናሕካ ጽንዓት ሓይሊ፣ ምክንያቱ መስቀል ክንብል ከለና ዓቢ ትርጉም እዩ ዘለዎ። ስለዚ ኩሉ ዝገበርካልና ምትሕብባር ኣዚና ነመስግነካ። ይቐንየልና። እዚ ሃዋሁ ኣዝዩ ደስ ዘብል ሃዋሁ እዩ ዘሎ። ሕጂ ድማ ምስ መርጌታ የኤል ኢና ዘለና። ገለ ሕቶታት ኣለዋና፣ ናብቲ ሕቶታት ክነብለኩም ኢና። በዓል መስቀል እንታይ እዩ ትርጉሙ? ካብ ምንታይ ተበጊስና ከነብዕሎ? በዓል መስቀል ማለት፣ መስቀል ማለት እንታይ ማለት እዩ ተልና፣ መስቀል ካብ ሰቀለ ዝብል ናይ ግእዝ ቃል ዝተበገሰ ኮይኑ፣ ምስቃል ማለት እዩ። ኣይሁዳውያን ከዓ ገበነኛ ንዝበልዎ ሰብ ኣብቲ ግዜ ማለት እዩ ኣብ መስቀል ይሰቕልዎ ነይሮም ማለት እዩ። እዚ ማለት መስቀል ማለት መስቀል ማለት እዩ። ትርጉም ዘለዎ መስቀል ማለት እዩ። ጎይታናን መድሓኒናን ኢየሱስ ክርስቶስ ደሙ ዘፍሰሰሉ ክቡር ናይ ኩሎም እፅዋት፣ ኣብ ዓለም ዘለዉ እፅዋት ማለት ዕንጨይትታት ናይ ኩሎም ንጉስ እዩ። እንት ምንታይ፣ ስለምንታይ ተልና ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ዘፍሰሰሉ፣ ክቡር ስግኡ ዝቆረሰሉ ቅዱስ ዕንጨይቲ ስለ ዝኾነ ማለት እዩ። ቅዱስ መስቀል ብምንታይ ነኽብሮ እንድያ እታ ሕቶ ሓቂ። ብምንታይ ነኽብሮ ተልና ከምዚ ዝበልናዮ ሊቃውንቲ ክገልፅዎ ጸኒሖም እዮም። ንሕና ኸኣ ንእሽተይ ክንዛረበሉ መስቀል ሓይልና፣ መስቀል ጽንና፣ መስቀል ቤዛና፣ መስቀል መድሓኒት ነፍስና ንብል ማለት እዩ። እንታይ ይብል? ለክልኤ ፍጡራን ስብሐተ ፈጣሪ ይደልዎሙ ይብል መጽሓፍና ማለት እዩ። እዚ ማለት ንኽልተ ፍጡራት ሲ ናይ ፈጣሪ ምስጋና ይግብኦም። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ንብል። ስብሐት ለእግዝእትነ ማርያም ድንግል ወላዲተ ኣምላክ፣ ስብሐት ለመስቀለ እግዚእነ ኢየሱስ ክርስቶስ ኢልና ክቡር ናይ ጎይታናን መድሓኒናን ኢየሱስ ክርስቶስ ናይ እግዚኣብሔር ኣምላኽ ምስጋና ንመስቀል ንህቦ። እቲ ምንታይ ሲ ሓይሊ ኣጋንንቲ ስለ ዘድክም ማለት እዩ። ጎይታናን መድሓኒናን ኢየሱስ ክርስቶስ ከኣ ብደሙ ስለ ዝቕደሶ፣ ብስግኡ ስለ ዝቕደሶ ነዚ ክቡር መስቀል እነብዕሎ ማለት እዩ። ኣዚና ኢና ነመስግነካ መሪጌታ ይእል። ከምዚ ኢልኩም ጸቢቕኩም በብእዋኑ ትምህርቲ እንዳወሰድኩም፣ በብእዋኑ ኣብቲ ቤተ ክርስቲያን ዓቢ ተራ እንዳተጻወትኩም፣ ነቲ ተዋህዶ ዝበሃል እምነት ክትዕብዩልና፣ ነቲ ተዋህዶ ዝበሃል እምነት፣ ኩሉ ሰብ ወንጌል ሰዓቢ እዩ፣ ወንጌል ክስበኽ ኣለዎ ኣብ መላእ ዓለም ማለት እዩ። ተረዲጋኒ? ሕጂ ኩሉ ግዜ ከምዚ ኢልኩም ደሚቕኩም ክትረኣዩ ከለዉ ሓበን ይስምዓና። ኣዝየ የመስግነካ። ጽቡቕ፣ ንሕና እውን ብልቢ ኢና ነመስግን። ቴንክ ዩ። ሓራይ እምበኣር፣ ከምዚ ትከታተልዎ ዘለኹም ሄው ቲቪ፣ ኣዝዩ ደስ ዝብል ሃዋህው እዩ ዘሎ። ሕጂ እውን ሓደ ሓደ ስነ ጥበባውያን ከምኡ እውን ሓደ ሓደ ሰባት እንዳረኸብና ናባኹም ከነብሎ ኢና። ሕራይ እምበኣር፣ ሕጂ እውን ምስ ሄው ቲቪ ኢኹም ዘለኹም። ሄው ቲቪ ንዓኹም ንምሕጓስ፣ ከምዚ ትርእይዎ ዘለኹም ሙሉእ መዓልቲ ካብ ንግሆ ስጋብ ሕጂ እያ ምሳኹም ዘላ። ሕራይ ኣብዚ ትምህርተ ሰንበት እንዳ ኣደይ ማርያም ኣብዚ ምሳና ኣለዋ። መጀመርታ ስምክን ከተላልያና። ሩንዴት ሙሉኣለም። ሲፎራ ኣማኑኤል። ቶማስ ተስፋስላሴ። ሕራይ፣ ከምዚ ትርእይዎም ዘለኹም ኣብዚ ነዚ ስርዓት እዚ ንምኽባር ካብ ንግሆ ጀሚሮም ስጋብ ሕጂ ተቋደስቲ ናይዚ መደብ እዮም ኮይኖም ጸኒሖም። ሕጂ ድማ ኣብዚኣ ንሕና ክትር ኣቢልና ሒዝናዮም ኣለና ማለት እዩ። ሚለይ፣ ናብተን ሕቶታት ነነብል ደስ ምበለኒ። ሕራይ፣ ተዳሊኹም ዲኹም ክትምልሱ? ድልዋት ኣለኹም ምሽ? ሕራይ እምበኣር፣ እታ ሕቶና ኣብ ዋዜማ በዓል መስቀል፣ ናይ በዓል መስቀል እንገብሮ ምልክት እንታይ ይበሃል? ጽንዒ ይበሃል። ብጣዕሚ ጽቡቕ። ካልኣይቲ ሕቶ። እዚ ኣብ ሎሚ ኣቲናዮ ዘለና ዘመን፣ ዘመነ እንታይ ይበሃል? ዘመነ ማቴዎስ። ዘመነ ማቴዎስ። ሓባራዊ ድዩ እዚ መልሲ? ነንበይኑ ከይከውን። ኣቶም ግደፉ። ሕራይ እምበኣር፣ ካብኡ ብምቕጻል ሓንቲ ሕቶ ክንሓተኩም ኢና። እዛ ሕቶ እዚኣ ተመሊስኩማ፣ ኣብ ባህሊ ኤርትራ ወይ ድማ ብሓፈሻ ኣፍልጦ ኣለና ኢልና ክንሓስብ ኢና ማለት እዩ። ከም ኤርትራውያን መጠን ማለት እዩ። ሕጂ እንታይ ኢና ክንብል? ሓንቲ ሰበይቲ ትኸይድ ነይራ። እንዳኸደት ከላ እዛ ሰበይቲ ኣብ መገዲ ቆልዓ ይበኽያ እሞ ነቲ ቆልዓ ምስ በኸያ ስቕ በል ነቡኡ ኩኡ ኢላቶ። ካብ መን ስለ ዝወለደቶ እያ ነቡኡ ኩኡ ኢላቶ? ኢላቶ። ካብ መን ወሊዳቶ? ካብ ሓዋ። ካብ ሓወቦ። ዋ! ኖ፣ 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 ኖ። ካበይ እያ? ቁሩብ፣ ኣጆኹም ቁሩብ። ፈትኑ፣ ዕድል ፈትና፣ ኣለኩም። ዕድል። ኣራይ፣ እስከ ንእሽተይ ሕሰቡ። 5 ሚኒት፣ 10 ሚኒት ኢና ክንቦም። ኣታ ሚኒት ከ ኢለ፣ ሰከንድ፣ ሰከንድ። ቆጽራ ኣለኻ ዲኻ? እዋይ፣ ካብ ዓሙ ትብለና ኣላ በዚ ኸኣ። ካብ ዓሙ ትብለና ኣላ በዚ ኸኣ። ብዝኾነ እዛ መልሲ እዚኣ ኣይፈለጥዋን ኣለዉ። በቲኣ ከይዶም ከይነግሩ ምእንቲ ኣይነግሮምን ኢና። ስለቲ ናባና መጺኦም ምስ ሂው ቲቪ ስለ መደብ፣ ከምዚ ዓይነት መደብ ስለ ዝሰርሑልና፣ thank you ከነመስግኖም ንፈቱ። የቐንየልና፣ እናመስገና ኢና። ርሑስ በዓል መስቀል። ኣዝዩ ደስ ዘብል፣ ኩሉ ሰብ ተፈሲሁ፣ ኣብ ገጹ ሓጎስ እያ ዝንበብ ዘሎ። ብጣዕሚ ደስ ዘብል ኩነታት እዩ ዘሎ። ደጊመ ደጋጊመ ንመላእ ህዝቢ ኤሪትራ ኣብ ሙሉእ ዓለም ዘለኹም ርሑስ በዓል መስቀል ክብለኩም ይደሊ። ሕጂ ድማ ሓንቲ ጋሻ ኣላትና፣ ናብታ ጋሻ ክብለኩም እየ። ሽማ ከተላልየና እያ። መን ክንብል ሽማ መጀመርታ? ስመይ ሄራን ፍስሃ ይበሃል። ኦኬ፣ ሓራይ ሄራን ሓፍተይ፣ ከመይ ኣሎ መስቀል? መስቀል ብጣዕሚ ጽቡቕ ኣሎ። ከመይ ተስተማቕርዮ ኣለኺ? ዋው፣ ብጣዕሚ ጽቡቕ። ከምዚ ንዓመታ። ንዓመታ ከም ዝግበረልና ምሽ? ከምዚ ሓቂ። ንዓመታ ብጣዕሚ ጽቡቕ ኣሎ። ደስ ሓራይ። ዘብል ሃዋ እዩ። ናይ ብሓቂ። ኣብዚአን ሕቶታት ኣለዋና። ካብተን ሕቶታት ክነብል፣ እዚ ሎሚ ኣቲናዮ ዘለና ዘመነ እንታይ ይበሃል? ዘመነ ሉቃስ። ዘመነ? ሉቃስ። ሉቃስ። ሕራይ፣ ናብ ቁጽሪ 2 ሕቶይ ከዓ ክሓልፍ እየ። ተዳሊኺ ኣለኺ ዲኺ? ሕራይ፣ ኣይተበርትዕያ ጥራሕ። ኣጆኺ፣ ኣይበርትዐልክን እየ። ደርሆ ኣብ ክንደይ ትኽፈል? እዚኣስ ኖርማል እያ። ኣብ 12። ኣብ 12። ጽቡቕ፣ ወናም ኢኺ ትመስሊ ዘለኺ። እዋ። ብበዓል መስቀልሲ እንታይ ትርጉሙ? ካብ ምንታይ ተበጊስና ከነብዕሎ? በዓል መስቀል፣ በዓል መስቀል እቲ ንነዊሕ ዓመታት፣ መስቀል ጎይታና መድሓኒናን ኢየሱስ ክርስቶስ ተቐቢሩ ዝነበረ ብቅድስቲ ኢለኒ ዝተረኸበሉ እዩ። ኦኬ። ብኡ ምኽንያት ኢና መስቀል ነብዕሎ። ከምኡውን መስቀል ነብዕሎ። እወ። ንነዊሕ ዓመታት ብጓሓፍን ብገለንሲ ተቐቢሩ ዝነበረ መስቀል እዩ ወፂኡ። ቅድስቲ ኢለኒ ውፅኣቶ። ንዓኻ ክስበኽ ከኣ ውዒሉ እንድዩ። እወ፣ እሱ ደኣ ዝያዳ ብሓፈሻ ንኖም ተዓዘብትና ንስኺ ክተብርህልና ስለ ንዓቕመይ ይፍትን እምበር በቃ ደሓን ጽቡቕ። እሞ ከምዚ ትሪኦ ጽናዕኩም፣ ዝግባእ መልስታት እያ ሂባትና ዘላ። እቲ መልሲ ቅኑዕ ድዩ ኣይኮነን፣ ደሓን ባዕልና ክንሪኦ ኢና። ከም ትሪኦ ዘለኹም ሄራ ሓወይ እኮ ፈቐድኡ በቃ ከርክብ ሰብ ይጎይ እዩ ዘሎ፣ ገዲፍኒ እዩ ዘሎ። ነዛ ሓፍትና ከዓ ብጣዕሚ ኢና ነመስግና። ርሑስ በዓል። ኣሜን። ኣሕቢሩ። እሺ፣ ሙሉእ ስመይ ሄለን ኣብርሃ ይበሃል። ሓራይ ሄለን ኣብርሃ፣ ካበይ ኢኺ መጺኺ? ካብዚ፣ ካብ ኣስመራ እየ፣ ካብዚ ከባቢ ገጀረት። ኦኬ፣ ከባቢ ገጀረት ማለት እዩ። ሓራይ፣ እዚ ኣውደ ዓመት እዚ፣ እዚ ትርእዮ ዘለኺ በዓል መስቀል ንነዊሕ ዓመታት፣ ብስነ ስርዓት ማለት እዩ እቲ ህዝቢ ከኽብሮ ጸኒሑ። ሕጂ ድማ ናቱ መቐጸልታ ድማ ከም ትርእዮ ዘለኺ ሎማዓንቲ ድማ ብኣዝዩ ደስ ዝብል ኣበዓዕላ ነዚ በዓል እዚ ከነብዕል ኩላትና ኣብዚ ተረኺብና ኣለና። እንታይ ዓይነት ስምዒታት ትፈጥረልኪ? ኩሉ ግዜ ዲኺ ኸ ከምዚ ምስ ደቅኺ ትመጺ? እንታይ ዓይነት ስምዒታት ትፈጥረልኪ? እወ፣ ኣነ ኩሉ ግዜ ምስ ደቀይ ዝመጽእ ኣብዚ ብጣዕሚ ጽቡቕ ስምዒት እዩ ዝስምዓኒ። እዚ ሃይማኖታዊ በዓል እዚ ክመጽእ ከለና ምስ ደቀይ ኩልና ተኣኪብና፣ በዓል መስቀል ክነብዕል ከለናስ ብጣዕሚ ደስ ኢሉና፣ ተሓጒስና ምስ ኩሉ ህዝቢ ክነሕልፍ ኢና ንመጽእ። ማለት ክንዘናጋዕ ክነሕልፍ፣ እቲ ሃይማኖታዊ በዓል ከኣ ብዓቢኡ ከኣ ንዕኡ ክነብዕል ኢና ንመጽእ። ኣብ ቅድሚ ስድራና ከለዉ ነብዕሎ ነበርናን ሕጂን ይፈላለ ድዩ ወላ ደሓን እዩ? ሒዝናዮ ኢና ትብሊ? ኣነስ ብዙሕ ፍልልይ ድዩ ኣለዎ ኣይብልን እየ። ምኽንያቱ ሲ ይቕጽል ኣሎ እየ ድብል። እዋ፣ ናይ ብሓቂ፣ ናይ ብሓቂ። ብዝኾነ፣ ዓመት ዓመት ኢኺ ምስ ደቅኺ ትመጽእ ናብዚ። እዋ። ደቅኺ ኸ፣ ዝመጽእ ዘሎ ጀነሬሽን ማለት እዩ፣ ደቅኺ ኸ፣ ከምኡ ዓይነት መኸተልታ ሒዞም ናብዚ ንኽመጹ ዲኺ ሒዝክዮም ትመጽኢ? እንታይ መልእኽቲ ስለ ከተመሓላልፍሎም ትደልዪ ኢኺ? እወ፣ ደቀይ ከማን እዚ በዓል እዚ ከምዚ ዘለናዮ፣ ከምዚ ንሕና ካብ ኣቦታትና ሒዝናዮ ዝመጻና፣ ንሶም እውን ክቕጽልዎ ምዃኖም ኣሚነ እየ ሒዘዮም ድመጽእ። ንደቅኺ ማለት እዩ። እወ። ሓራይ በሊ፣ ሓንቲ ሕቶ ክሓተኪ እየ። እሺ። መስቀል እንታይ ማለት እዩ? መስቀል ማለት ደኣ ጎይታና የሱስ ክርስቶስ ንዓና ክብል ኣብ መስቀል ተሰቒሉ፣ ንዓናስ ዘሕለፎ ስታይ ማለት እዩ። ማለትሲ ንዓና ክብል ተሰቐለ፣ ንዕኡ ሞይቱስ ንዓና ህይወት ዝሃበና ማለት እዩ። ሓይልና እዩ መስቀል ማለት እዩ። ብጣዕሚ፣ እወ። ኣዝየ የመስግነኪ። የቐንየልና። ገንዘብካ። እሺ። ሓራይ እምበኣር፣ ከምዚ ትርእይዎ ዘለኹም ኣዝዩ ደስ ብዝብል እዩ እዚ በዓል ዝበዓል ዘሎ። መላእ ህዝቢ ኤርትራ ርሑስ በዓል መስቀል ክኾነልና እናተመነና፣ ምስ ሚሊ ሓፍተይ ኢና እዚ መደብ ከነካይዶ ውዒልና ሎማዓንቲ። መንእሰያት፣ ሽማግለ፣ ዓበይቲ፣ ኮቶስ፣ ደስ ብዝብል ሕቶታትን መልስን ኢና ውዒልና። ሕጂ ድማ ሚለይ፣ ሓፈሻዊ መግለጺ እስከ ሃብኒ፣ ከመይ ኣሎ እዚ ሃዋህው? እዚ ሃዋህው ሓቂ ዘረባ ብጣዕሚ ደስ ዘብል እዩ። ኩሉ ሰብ ብፍሱህ መንፈስ መጺኡ ነዚ በዓል ከኽብሮ ብምህላው ብጣዕሚ እየ ሕጉስ። ዘመነ ዘለናዮ ዘመነ ማቴዎስ ኮይኑ፣ እንድዒ በቃ ፍሱህ እዩ። ንዓመታ ከምዚ እዋን ክገብረልና፣ ዓመተ ሰላም ዓመተ ራህዋ ክኾነልና እናተመነና። ናብቲ መደብ ነብለኩም። በሃል ሄለን ያሬድ ይበሃል። ደናይት ተስፋጋብር ይበሃል። ኣሰይ ደኒ ሽኮር። ናርዶስ ተስፋጋብር። ኣሰይ። ወልዳ ተስፋጋብር። ኣሰይ መቐረት ዓለም። ከመይ ኣሎ እሞ ኣውደ ኣመት ከመይ ኣሎ? በዓል መስቀል ከመይ ይገብር ኣሎ? በዓል መስቀል ብጣዕሚ ጽቡቕ፣ ንዓመታ እዚ እዋን ብሰላም ብፍቕሪ ኣኻኺብና እወ። ዘብቅዐና ንምነ ማለት እዩ። ብጣዕሚ ጽቡቕ፣ ብጣዕሚ ናይ ሎሚ ዓመት ብጣዕሚ ጽቡቕ፣ ኩሉ ዓመት ጽቡቕ፣ ብጣዕሚ ጽቡቕ። ኣነ እውን፣ ንዓመታ ከምዚ እዋን ክኾነልኪ፣ ምስ ደቅኺ ተኣኻኺብኪ ርሑስ በዓል ክገብረልኪ እንዳተመነኹ፣ ናብቲ ሕቶታት ክብለኪ እየ። እዚ ሎሚ ኣቲናዮ ዘለና ዘመነ እንታይ ይበሃል? ዘመነ ዮሃንስ። ዘመነ ዮሃንስ። ኣረ፣ ዘመነ እንታይ ይበሃል? ዘመነ ዮሃንስ። ዘመነ እንታይ ይበሃል? ዘመነ ዮሃንስ። ኣሰይ ሽባኸ፣ ሚሙኸ? ዘመነ ዮሃንስ ከበል? ዮሃንስ። ኣሰይ መቐረት ዓለም። ሓራይ እምበር፣ ከመይ እሞ ኣንጸባሪቕኩሞ? ብጣዕሚ ጽቡቕ፣ ኩሉ ነገር ብጣዕሚ ጽቡቕ። ንዓመታ ብሰላም ከይሸርመመ፣ ከይቆረበ፣ ብሰላም ከጽንዐና ብጣዕሚ ንምነ። ንዓኹም ከኣኒ ዕድመን ጥዕናን ይሃብኩም። ኣሜን። ንዓኹም ከኣኒ ኩሉ ንመላእ ህዝቢ ኤርትራ። ኣሜን። እንቋዕ ኣብዚ ኣብቅዓካ፣ እንቋዕ በዓለ መስቀል፣ በዓለ ዮሃንስ ኣፈጺሙ በዓለ መስቀል እንቋዕ ኣብዚ ኣብቅዓና ንብል ንኹሎም። ቴንክ ዩ፣ የቐንየልና። ሚሚኸ፣ ከመይ ጸኒሑ? ዘሚርክ ዶ? ዘሚርክ ዶ? ክዝምር ዶ ጸኒሕኺ? ንበል ሆየ ንበል፣ ሆየ ንበል፣ ሆየ ንበል፣ ሆየ ንበል፣ ሆየ ንበል፣ ሆየ ንበል። ኣሰይ፣ የቐንየለይ። ደጊመ ደጋጊመ ርሑስ በዓል ክኾነልኪ ንምነ። ቴንክ ዩ። የቐንየልና። ኣሰይ፣ ርሑስ በዓል። ቴንክ ዩ፣ የቐንየልና። የቐንየልና። እዘን ኣዴታትና ትሪኦን ኣለኹም፣ ኣዝየን ደስ ዝብላኻ፣ በቃ ንሰንን ግርመአንን በቃ ደስ ዝብላ እየን። ብጣዕሚ። ነዚ በዓል ንኸኽብራ እየን ከኣ ሄርሞነይ መጺኤን ዘለዋ። ናብቲ ሕቶታት ክነብለን ኢና። እሺ ማማ፣ መጀመርታ ኣስማትክን? ኣስካለ ኢለካ። ሓራይ፣ ማማይ ናባኽን? ኣነ ኸዓ ደሃብ መድሃኔ ይበሃል። እሺ ማማ ደሃብ፣ መጀመርታ ርሑስ በዓል መስቀል ክኾነልክን ንምነ። ኣሜን። ሓራይ፣ ሓራይ። እዚ በዓል እዚ ንነዊሕ ዓመታት እዩ ካብ ስድራና እንዳመጸ ከይዱ ማለት እዩ። ኣብቲ ንስኽን ብቆልዑትክን ዝነበርክናሉ እንታይ ስምዒታት ነይርዎ? እዋይ፣ ባህልና ደኣኒ ብጣዕሚ ክቡር እዩ። ባህልና ደኣ ብጣዕሚ ናይ ቀደም ናይ ጥንቲ ናይ ኣባሓጎታትና ናይ እንታይ እሞ ክብለካ እየ፣ ነቦታትና ነባሓጎታትና ዝነበረ እዩ። እቲ ባህልና ድማ ኩሉ ግዜ እንዳማዕበለ፣ ኩሉ ግዜ እንዳተመሓየሸ፣ ኩሉ ግዜ በቃ ባህልናስ ክቡር እዩ። ብኸምኡ ሕጂ ኣነ ንኣብነት ካብ ዓዲ ጥልያን እየ መፅየ ነዛ መስቀል እዚኣ ክርኢ፣ ነዛ መስቀል እዚኣ ክሳለም። ግን ብጣዕሚ ደስ ኢሉኒ፣ ብጣዕሚ በቃ ፅቡቕ እዩ ነይሩ። ከምዚ ናታትናስ ንኹሉ ይሃቦ። ብጣዕሚ ምዕሩጉን ኣገባብን ኩሉ ነገር ዘለዎን እዩ ኮይኑ። ደስ ኢሉና እዞም ደቀይ፣ ዕድመን ጥዕናን ይሃብኩም። ኣሜን ማማየ፣ ኣሜን ኣሜን። ክገርመክን፣ እዚ በዓል እዚ ማማየ ካባኹም ኢና ወሪስናዮ። ካብቶም ኣቦታትና ኣዴታትና እንዳመፀ እዩ ስጋብ ሕጂ ኣብዚ ዘለናዮ ደረጃ በፂሕና ማለት እዩ። እስኺ ንደቅኺ እንታይ ተመሓላልፍሎም መልእኽቲ ብዛዕባ እዚ መስቀል? እወ፣ ኩሉ ግዜ ብንኣሽቶም ነይሮም እንድዮም፣ ነይሮም ነምፅኦም ነይረ እየ። ሕጂ ድማ ብኣታቶም ደገፍ እየ ኣነ ናብዚ መፅየ። ከድኪ ዳሜራ ክትርኢ ኣለኪ፣ ከምዚ ነርኪ፣ ባህግን ገለን ከኣ ኣለዎም ኣብኡ፣ ጽልዋት እዮም። ይገርመካ፣ ኣነ ከኣ እንታይ ከም ዝወዓለ፣ እንታይ ከም ዘበለ ከኣ ኩሉ ነገር ከርእዮም እየ፣ ስእሊ እውን ስኢለሎም ኣለኹ፣ ሰደሎም እየ። ብጣዕሚ ደስ ኢሉኒ። ከምዚ ንዓመታ ከኣ ምስ ደቀይ፣ ምስ ደቂ ደቀይ ተኣኻኺበ ክመጽእ ከኣ ንኣምላኽ ልምኖ። ኣዚና፣ ኣዚና፣ ኣሜን፣ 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 ብጣዕሚ ኣሜን። ሕራይ፣ ሓንቲ ሕቶ ክንሓትት ኢና። ምስላ እያ። ሕራይ። እታ ምስላ ድማ እንታይ እያ ትብል? ንመሸላ፣ እወ፣ ንጓል ክትሕጸይ ኢኺ በላ፣ ንመሸላ ዳሽ። ዋ። ትጠሓኒ ኢኺ በላ። ንምሸን እንታይ ሰስ ኣይፈልጣን እየ፣ ሓቂ ዓይዝ። ማማኸ? ሓራይ በላ፣ ሓራይ በላ። መጀመርታ ነዚ መደብ እዚ ፈቓደኛታት ብምዃንክን ኣዚና ነመስግነክን። ማማየ፣ ርሑስ በዓል መስቀል ምስ ስድራ ቤትኩም፣ ምስ ኩሉ ፋሚሊ ማለት እዩ። ርሑስ በዓል መስቀል ክኾነልኩም ንምነ ማለት እዩ። ኣሜን። ንዓኻትኩም ከኣ እዞም ደቀይ ርሑስ ንዓመታ መስቀል ይግበረልና። ንዓመታ ከምዚ እዋን ድማ ብሓባር ብሰላም፣ ፍቕርን ሰላምን ኮይኑልና። ሰላምን ቅሳነትን ስለ ንደሊ፣ ሕረስ ሓረስታይ፣ ንገድ ነጋዳይ ዝብል ግዜ ፍቕርን ሰላምን የምጽአልና። እዛ ዓድና ከም ቀደም ለምለምን ጸጋን ኣበባን ይግበረላ። ኣሜን። ከምዛ ዘላቶ ትቐጽለልና። ኣሜን። ኣሜን። ንዓኻትኩም ከኣ ዕድመን ጥዕናን ይሃበልና። ኣሜን። ለይትን ቀትርን ጸሎትና እዩ። ለይትን ቀትርን ሓሳብና እዩ እሞ ኣምላኽ እሙን እዩ። መድህን ዓለም ክብርን ምስጋናን ንዕኡ ይኹን። እሙን እዩ። ኣሜን፣ ኣሜን። ንዓመታ ከምዚ እዋን ክንመጽእ ከኣ ንኣምላኽ ንትምነዮ። ናይ ግድን ማማየ። ሰላም ክትጸንሑና፣ ንሕና ከኣ ብሰላም ክንመጽእ። ኣሜን፣ ኣሜን፣ ኣሜን። ኣዚና ነመስግነክን። ኣሜን፣ ኣሜን። ኣዚና ነመስግነክን። የቐንየልና፣ የቐንየልና። የቐንየልና፣ የቐንየልና። ኣኽበረት ኣብርሃም በሃል። ኦኬ፣ ሓራይ ማማ ኣኽበረት፣ በዓል ከመይ ጸኒሑ? ከመይ ኣሎ? ብጣዕሚ ጽቡቕ። ንዓመታ ብሓጎስ ብጥዕና ንዓሎ። ንዓመታ ኩሉ ሰብ ብደገ ዘሎ፣ ኣብ ዓዲ ዘሎ ተኣኻኺቡ፣ ብበረኻ ዘሎ ሰላም ኣውሪዱ፣ ቅሳነትን ራህዋን ይፍጠረልና። ኣሜን፣ ኣሜን ማማየ። ኣሜን ማማየ። ይሃበና። ሕጂ ኸኣ እንታይ እሞ ክብል እየ? ደሓን። ካብዚ ንላዕልስ እንታይ ክብል? ደሓን። ካብቲ ዝነበረ ኩሉ ሻዕ መስቀል በዚ ንፈልጦ ንሕና እምነትና ዘሎ ማለት እዩ። እዋ። ክርስትና ክነብዕሎ ከለና እዋ። ዓመት ዓመት ዝበለጸ እዩ ገይሩ እዋ። ዝሓልፍ። ብዝበለጸ ኸ፣ ብዝበለጸ ሎማዓንትስ እንታይ ፍሉይነት ርኢኹሉ? ብዝበለጸ ናይ ብጣዕሚ እቲ ኣብቶም ኣቕሽሽትና ግርማ ዘለዎም፣ እዞም ናይ ቤተክርስትያንና ግርማ ዘለዎም፣ ብጣዕሚ እዞም ትምህርቲ ሰንበት ብጣዕሚ ግርማ ዘለዎም፣ ጽቡቕ ርኢና፣ ተሓጒስና፣ ተሓጒስና ውዒልና። ከምዚ ንዓመታ ካብዚ ንላዕሊ ኮይኑ ክውዕል ከኣ ተስፋ ንገብር። እሺ ማማ፣ የቐንየልና። ሓንቲ ሕቶ ክሓተኪ እየ። ምስላ እያ። ንጓል ተሓጸይ በላ፣ ንመሸላ ከኣ እህ፣ እህ። ንመሸላ ከኣ ወሊድኪ በላ። ወሊድኪ በላ። ኣይኮነትን። ሕራይ። ንጓል ተሓጺኺ በላ። ንጓል ተሓጸይ በላ። ንመሸላ ከኣ እህ፣ እህ። ንመሸላ ከኣ ሸዊትኪ በላ ዶ? ሓደ ብላ። ሳልያ ተመልሲ? እንታይ ኢላ ክብላ እሞ? ደሓን፣ ጽቡቕ። እሞ ማማ የቐንየልና፣ ክቡር በዓል እንኳዕ ናብዚ መስቀል ኣብቅዓና እንዳበልኩ፣ ብጣዕሚ የመስግነክ። እሺ፣ ኣሜን። ሕራይ እምበኣር፣ ክቡራት ተኸታተልቲ መደብ ሂው ቲቪ፣ ከምዚ ትርእይዎ ዘለኹም፣ ሕጂ እውን ኣጋይሽ ኢና ሒዝናልኩም መጺእና ዘለና። እዞም ኣጋይሽ ትርእይዎም ዘለኹም ምስ ደቆም እዮም መጺኦምና ዘለዉ። እንኳዕ ናብዚ በዓል ኣብቅዓና። ኣሜን። ኣሕቢሩ ርሑስ ኣውደ ዓመት ይግበረልና ንኹልና። እሺ፣ እንታይ ኢኽን ኣሕዋት ዲኽን? ንቕድም ኣብርህ ኣብላልና። እወ፣ ሰለስቴና ኣሕዋት ኢና። እዚኦም ቆልዑት ከኣ ናይ ሰለስቴና እዮም። ኦ፣ ደቅኽን እዮም። ኣራይ ጽቡቕ። መጀመርታ ሽምኪ ከተላልይና። ኣነ ሰላማዊት ተኽለሃይማኖት እበሃል። ኦኬ፣ ሰላማዊት ተኽለሃይማኖት። ሕራይ፣ እዚ በዓል እዚ እንታይ ትርጉም ኣለዎ ንዓና? ንምንታይ ኢና ናብዚ መጺና? እንታይ መልእኽቲ ከነመሓላልፍ ኢልና ኢና ናብዚ መጺና? ኣብረ ከተብልልና። እዚ ብርሃነ መስቀሉ ንምቕባል ኢና መጺና። እወ። እወ፣ ናይ ጎይታና የሱስ ክርስቶስ መስቀል ንምርካብ ማለት እዩ። እወ፣ እሱ እዩ። እሺ፣ ተዛሪባ ኣይትኽእሎን እያ መስለኒ። ሕራይ፣ ጽቡቕ እዩ። ከምዚ ትብልዮ ዘለኺ፣ ነዚ በዓል እዚ፣ ናብዚ ምምጻእና ኩላትና መስቀሉ ዋጋ ስለ ዘለዎ ኢና ናብዚ ከነብዕል ኢልና መጺና ዘለና ማለት እዩ። ካብኡ ኢና ድሕነት ረኺብና፣ እሱ እዩ ንዓና እቲ ዝዓበየ ነገር ማለት እዩ። መስቀል፣ ካብ ወለዶታት ስጋብ ሕጂ፣ ኣብዚ በጺሕዎ ዘሎ፣ ስጋብ ኣብዚኣ ነብዕላ ዘለና እዋንሲ ካብ ወለድና እናተቐበልና ኢና ክንመጽእ ጸኒሕና ማለት እዩ። እንታይ ስምዒታት ትፈጥረልኪ? ኣጆኺ፣ ኣጆኺ። መስቀልሲ ፍሉይ ነገር እዩ፣ በቃ። በቃ ፍሉይ ነገር ጥራሕ እዩ። በቃ ኣብ ልብኻ ዓቢ እዩ። በቃ ንሳ ዓባይ ነገር እያ። ሕራይ፣ እሺ፣ ሕቶታት ኣለዋና፣ ንሓተክን ኢና። ከምዚ ምስላ እየን። ኣብ ምስላ ከመይ ኢኽን? እዋይ፣ ምስላስ ንፍዕቲ ህለታ እዛ ማእኸል። እሺ፣ ሕራይ። እታ ምስላ እንታይ እያ? ንጓል ክትሕጸይ ኢኺ በላ፣ ንመሸላ ዳሽ። ንጓል ክትሕጸይ ኢኺ በላ፣ ንመሸላ ዳሽ በላ። እንታይ? ክትሕጸይ ኢኺ በላ። እወ፣ ናይ ብሓቂ። ብዝኾነ፣ ኣቲ ኣብልያ እስከ፣ መቕረቡና ኣብያ። ንእሽተይ። ፈትኒ። እዞም ምስ ሂው ቲቪ ኢኹም ዘለኹም። እዛ ምስላ እዚኣ ቀላል ምስላ እያ። ንጓል ክትሕጸይ ኢኺ በላ፣ ንመሸላ፣ እ? ጉነኺ ዋላ? ክትጉነኺ? ኣረ፣ ኣረ። ኣረ ይበሉ። መልሲ እሞ ክንነግር ወላ ቀቢጽክኒ ኢኽን? ፈቲንካ ሓንቲ ፈተነትን። ኣብዚኣ፣ ኣብዚኣ ኣላ፣ ኣብዚኣ። ክትሕጸቢ ኢኺ በላ። ክትሕጸቢ ኢኺ በላ። ክትሕጸቢ። እዋይ፣ ኣረ ይበሉ። እታ መልሳ? ኣንተ ኢኺ፣ እወ፣ እወ፣ ሓቂኺ። ኖ፣ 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 ኖ። ተረዲኣትኒ ኣላ። ደሓን፣ ደሓን፣ ፍለጣ። ንዓመታ ከምዛ ሕጂ እዚኣ። ኣረ ዶ? ሕራይ እምበኣር፣ ብዛዕባ መስቀል ትብሎ ተለክን ሓሓንቲ ናብኣ ሃብለይ። ንኹሉ ህዝቢ ኤርትራ፣ ንኣመንቲ ክርስትና፣ ንኹሎም ርሑስ በዓል መስቀል ይግበረልና፣ ንኹሎም ቤተሰብና፣ ፋሚሊና፣ ንኹሎም። ማለት እዩ። እወ፣ ንሕና እውን በዚ ኣጋጣሚ እዚ ንመላእ ህዝቢ ኤርትራ፣ ንዓኹም እውን ንፋሚሊ፣ ንስድራ ቤት ማለት እዩ፣ ርሑስ በዓል መስቀል ክኾነልና እንዳተመነና፣ ይቐንየልና። ሕራይ ዶኒ፣ ካብዚኦም ግን ሓንቲ ደየዛረብና፣ ትዛረቡ ዲኹም? ኣቱም በጃኹም። መዝሙር፣ መዝሙር ከ ዝኽእል ኣለኩም ዶ? መዝሙር ዝኽእል ኣለኩም? መዝሙር ዘምሩ፣ ናይ መዝሙር። ቁሩብ ወላ? ቁሩብ የለን? በቃ በሉ፣ ርሑስ ኣውደ ዓመት ምስ ስድራኹም። ሕራይ ዶኒ? ሕራይ ዶ? ኣቱም? የቐንየልና፣ ሕራይ የቐንየልና፣ ሕራይ። ሳሙኤል ሃብተገርግሽ። ናኦድ ጸገ። ኤርሚያስ እስጢፋኖስ። ኦ፣ ሕራይ በሉ፣ ጥዑም ሽም መጀመርታ። ሕራይ፣ ናብቲ መደብና ክንኣቱ፣ መስቀል ክንብል ከለና እንታይ ማለት እዩ? እንታይ ትርጉም ኣለዎ? በዚ ክጅምር እየ። ኣሃ፣ በዚኣ ዶ ኣጆኻ፣ ክንጅምር? ኣጆኻ። መስቀል፣ ኣይ፣ ብዙሕ እኳ ኣይፈልጦን እየ፣ ግን ከምዚ ዳሜራ ኮይኑ ካብቲ ናይ ሃይማኖታዊ በዓልና እቲ ዝዓበየ በዓል እዩ። ምዃኑ? ዮሃንስ መስቀለ ካብ በዓል። ኣለይ። ሓራይ እምበኣር፣ ናብ ሓንሳብ እሞ ቅድም ሕቶና ይጽንሓልና ሓንሳብ፣ የርየ። እንታይ ክብለኩም ደልየ መሲልኩም? ሓደ ዓይነት ክዳን ኣለባብሳ ጌርኩም ኣለኹም። ንምንታይ ኢኹም ከምኡ ዓይነት ኣከዳድና ጌርኩምዎ መጀመርታ ክተብርሁልና? ኣጋጣሚ ሕጂ እኳ ንስእሊ ኢልና እና መጺና። እዚ ሓውና ናይ ሕጽኖት መደብ ነይሩ ኣጋጣሚ። ሕጂ በዚ መቐጸልታ ናይ ስእሊ በቃ ዳርጋ ከምዚ እዚኣ ናይ ኣዕሩኽ እያ ነይራ ኣጋጣሚ እታ ክስታይ፣ እወ፣ እታ ናይ ሓበሻ ክዳን ማለት እዩ። ሕጂ ኣብኡ ከለና ኸኣ ናይ መስቀል ንሰኣል ኢልና ኢና መጺና። መሊሱ እዩ፣ ድርብ ሓጎስ እዩ ኮይኑልኩም ዘሎ ማለት እዩ። ናይ ብሓቂ ድርብ ሓጎስ እዩ። ጽቡቕ። በቲ ኣውደ ዓመት በቲ ኸኣ ተሓጻናይ። እወ፣ ተሓጻናይ። ኦኬ፣ በዚ ኣጋጣሚ፣ ኦ፣ ቤላ፣ ቤላ፣ እሞ ደርሆ ገለስ ኣይሰኣኒ ማለት እዩ። ኣይሰኣኒ። ምሳኹም ኢና ክንሳእ። ኣራይ፣ ኣራይ። ንዓኹም ከኣ እታ ሕቶ ትምልከተኩም እያ እኮ። መስቀል ማለት እንታይ ማለት እዩ? ኣነስ ወላ ሓንቲ ተብለኝ። መስቀልሲ ሓይልና እዩ። እወ። መስቀልሲ እወ። ቀሊል ኣይኮነን፣ ዋጋ ተኸፊለልና እዩ። እወ። ቁሩብ እንታይ፣ እወ፣ ትርጉም ኣለዎ እንዶ። መስቀልካ እንታይ እዩ? ማስ ከም እምነት ክርስትናሲ ክንገብሮ ዘለና እንዲ። ትርጉሙ ኸኣ፣ ክርስትና ከም ዝኾንና፣ ክርስትያን ምዃንና ዝገልጽ እዩ። ስለዚ ዓቢ ሽም እዩ በዚ ኣጋጣሚ። እሺ፣ ሃብለይ። ኣረ። ሕራይ፣ መስቀል ዓቢ ክብሪ ናይ ሃይማኖትና እንዲ። ሕጂ ንርኽበት ናይ መስቀል ኢሎም ደቃጽሉዋ መዓልቲ እያ። እታ ሕጂ ነታ መስቀል ንክረኽብዋ ነቲ ዝነበረ ክስታይ ጓሓፋት ገለ መለ ደቃጽሉ መዓልቲ ዓቢ በቃ ናይ ሎማዓንቲ መስቀል ተረኽበትላ መዓልቲ እያ። ብጣዕሚ ዓባይ በዓል እያ። ብጣዕሚ ኢና ነኽብራ ማለት እዩ። ኦኬ። ብጣዕሚ ሕጉሳት ኢና በቃ ብሎማዓንቲ። እሺ፣ ኣዝዩ ደስ ዝብል መልሲ እዩ። ካብኡ ብምቕጻል፣ ሕቶ ክንሓተኩም ኢና። ሕራይ። ክልተ ሕቶታት እየን ትዋጽእወን። ሕራይ ዶ? ሂው ቲቪ ከም ዝትከታተልዎ ዘለኹም ኣዝዮም ምዕሩጋትን ጽቡቓትን መንእሰያት እዮም ኣብዛ ጥቓና ዘለዉ። ብጣዕሚ። እሺ፣ ሕራይ፣ እንታይ ክብለኩም? ሓንቲ ሰበይቲ ሓዙ፣ ኣጽንዑ። ሓንቲ ሰበይቲ እንዳኸደት ከላ ሩባ ኣብ ዝበጽሓትሉ ክትሰግር ቆልዓ ሓዚላ፣ እቲ ቆልዓ ይበኪ እሞ ስቕ በል ነቡኡ ኩኡ ኢላቶ። ካብ መን ስለ ዝወለደቶ እያ ነቡኡ ኩኡ ኢላ ሃሪማቶ? ኣጆኹም። ነቡኡ ኣኩኡ። እወ፣ ስቕ በል ነቡኡ ኩኡ ኢላ ጠፍ ኣቢላቶ። ካብ መን ስለ ዝወለደቶ እያ ነቡኡ ኩኡ ኢላቶ? ኣጆኹም፣ ኣጆኹም፣ ፈትኑ፣ ምፍታን እዩ። ተሓጋጊዝና ድዩ? ኣጆኹም፣ ተሓጋገዙ እስከ። ነቡኡ ኣኩኡ ማለት ወዲ ሓፍቱ ማለት እዩ። ካብ መን? ከመይ፣ ከመይ? ኣቡ ወዲ ሓፍቱ ይብለና ኣሎ። ወዲ ሓፍቱ። ጽቡቕ ፈተነ እዩ፣ ፍትን ኣለዎ። እዋ። ነቡ ኣቦ፣ ነቡ ኣቕርብ ኣቦ ኢሉ ማይክሮፎን። እዋ። ኣቡ፣ ነቡኡስ ወዲ ሓፍቱ። ኣቡኡስ ወዲ ሓፍቱ። ነቡኡ ወዲ ሓፍቱ። ኦኬ፣ ወዲ ሓፍቱ እንድሕር ኮይኑ፣ ካብ ሓፍቱ ወሊዳቶ ማለት እዩ። ካብ ሓፍቱ ወሊዳቶ። ካብ ሓፍቱ? ወይለኬ፣ ኣብዚኣ ከዓ ሓዳሽ መፅያ፣ ካብ ሓፍቱ በል ኢሎምኻ። እ? ኖ፣ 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 ኖ። እስከ ቁሩብ ንእሽተይ፣ ንእሽተይ እሞ። ዓቕሊ ዝገብሩ ኢኹም። እሺ፣ ራይ፣ ንፅበ። ምሳሕ ግን ካባኹም እየ ንፅበ ኣለና። ኦ። እዋ። ደርሆ ኣላ፣ ዳመርዓውቲ እንዲ ንስኻ ከዓ። እያ። ነቡኡ ኩኡ፣ ካብ መን ወሊዳቶ? ቁሩብ፣ ሓንቲ እሞ ፈትኑ፣ በቃ፣ ሽዑ ክንገድፈኩም ኢና፣ ሽዑ ተዘይፈሊጥኩማ። እቲ ከቢዳ እንደ፣ እስከ ነፉስ። ኣኩኡ። ነፉ። ከመይ እኳ ይግርም ለካ። ብሽም ከይትኸውን። ክቡራት ተዓዘብትና፣ ከምዚ ትከታተልዎ ዘለኹም፣ ኣዝያ ፈታኒት ሕቶ እያ ኮይናቶም ዘላ። ምሽ ዶኒ? በቃ፣ ክንራኸብ ኢና። ዋንደይ ግድን እታ መልሲ ሓቲትኩም፣ ሓታቲትኩም ትረኽቡኒ። ሓራይ ዶኒ? ብዝኾነ ኣዝየ የመስግነኩም፣ ከምዚ ኢልኩም ደሚቕኩም ነዚ በዓል እዚ ከተኽብሩ ኢልኩም ብምምጻእኩም እውን፣ ብሓቂ ደስ ዝብለካ እዩ። ብጣዕሚ፣ ብጣዕሚ። መንእሰይና ሓያላት ክንከውን ኣለና ኣብቲ ተዋህዶ እምነትና ማለት እዩ። ደጊመ ደጋጊመ ብሽም ሂው ቲቪ ከመስግነኩም ይፈቱ። የቐንየልና። ኣብ መወዳእታ ዝብልዎ ይኾና እወ፣ ገለ ይቕሬታ፣ ኣብ መጠረሽታ ትብልዎ፣ ብዛዕባ እዚ መስቀል ዮሃና ጥራይ ዘይኮነስ ዮሃና እውን። ኦኬ፣ መጀመርታ ንሓይልታት ምክልኻል ኤርትራ፣ ኩሎም ኣብ በረኻ ዘለዉ ማለት እዩ። ሕጂ፣ ዳሕራይ ከኣ ንኹሎም ቤተሰብና፣ ፈተውትና፣ እዚኦም ኣዕሩኽተይ ኣብዚ ዘለዉ፣ ከምኡ ክብርቲ በዓልቲ ቤተይ፣ ንስድራና፣ ድሮ ረእይዎ ወዲ። ካብ ኣሕዋተይ ከኣ ንኹሎም ወኪለ፣ ነስማይት ሓፍተይ ማለት እዩ። ንስድራይ ኢለ። ንኣሕዋተይ ወኪለ ከኣ ነስማይት፣ ሽም ኩሎም ኣሕዋተይ ነስማይት ማለት እዩ። እሺ፣ ናባኻ እውን። እሺ፣ ሓራይ፣ ኣብ መጀመርታ ንወለደይ፣ ንኣቦይ፣ ንኣደይ፣ ኣደይ ፍረወይኒ ዘርእዝጊ፣ ኣቦይ ከኣ ጸጋይ ከፈላ ማለት እዩ። ምስ ኩሎም፣ ምስ ኣሕዋተይ፣ ምስዞም ኩሎም ትሪኦም ዘለኻ ኣዕሩኽተይ ማለት እዩ። ክንጠቅስ ንኽእል ኢና፣ ግን እንታይ ዝበሃል እዩ? ብጣዕሚ፣ ብጣዕሚ፣ ብጣዕሚ ኣብለይ። ምክልኻል ከኣ ቀንዲ። ነዚ መዓልቲ እዚ ክቡር ማሲ ብጸጥታ ድዩ ብዝኾነ ነገር ነብል ሰላም ንኽውዕል ከኣ፣ ፖላይስ ድዩ ዝኾነ ነገር ኩሎም ምስጋና ነቕርብ ማለት እዩ። ናይ ብሓቂ፣ ናይ ብሓቂ። ዮሃና፣ ኣነ ከኣ መጀመርታ ንሓይልታት ምክልኻል ኤርትራ፣ ቀጺለ ንወላዲተይ፣ ካልኣይ ንክብርቲ በዓልቲ ቤተይ፣ ንኩሎም ኣዕሩኽተይ፣ ፈተውተይ፣ ብሓፈሻ ኩሎም ቤተሰበይ፣ ርሑስ ኣውደ ዓመት እንኳዕ ኣብዚ ኣብቅዓና ክብል እደሊ ማለት እዩ። ንዓኹም ከኣ፣ ንዓኹም ከኣ፣ ንዓኹም ከኣ። ኣዳሽ፣ ሕጂ እያ። ኣረ እምበኣር። በዓልቲ ቤተይ ግብጺ ትዕቕቡ። ኦኬ። ርሑስ ኣውደ ዓመት። ኦኬ። Thank you, ንሕና እውን thank you። ደጊማ ደጋጊማ ርሑስ በዓል። ንዓና እኮ ረሲዖምና እንድዮም ጸኒሖም እዮም። ርሑስ በዓል፣ ርሑስ በዓል፣ ርሑስ በዓል። ርሑስ በዓል። Thank you። ኣረ፣ thank you። ርሑስ በዓል። ሕራይ እምበኣር፣ መደብና ከም እትሪኦ ዘለኹም ቀጻሊ እዩ ዘሎ። ሕጂ ድማ ኣዝዮም ግሩማት ዝኾኑ መንእሰያት ኢና ሒዝናልኩም መጺእና ዘለና። ብኹሉ ነገሮም፣ ኣከዳድንኦም ድዩ፣ ኩሉ በቃ እንድዒ ደስ ዝብሉኻ ዓይነት ሰባት ኢና ሒዝናልኩም መጺእና ዘለና። ሄሬ ብጣዕሚ፣ ምሽ? ብጣዕሚ። ኣማዕሪጎምና ከማን። ኣዝዮም ደስ ዝብሉ። ብጣዕሚ። ደጊመ ደጋጊመ ርሑስ በዓል ክብል እንዳደለኹ፣ ከምኡ ድማ እዛ ቻነልና ሂው ቲቪ ትብል ኮይና፣ ነዛ ቻነልና ንምዕባይ ከኣ ሼር፣ ላይክ፣ ኮመንት ኤንድ ሳብስክራይብ ብምግባር ኣተባብዑና ኢኹም። ናባኹም እየ። መን ክንብል ሽም መጀመርታ? ሽመይ ኣማኑኤል ኣንጎሶም ይበሃል። ኦኬ፣ ጽቡቕ ሌላ። በዚ ኸኣ? ኣነ ኸኣ ተኪኤ መንግስተኣብ። ኦ፣ ተኪኤ መንግስተኣብ። ሓራይ እምበር፣ ተኪኤ፣ ከምዚ ትዕዘቦ ዘለኻ ኣዝዩ ደስ ዝብል ሃዋህው እዩ ጸኒሑ። ሕጂ ከም ትሪኦ ዘለኻ ንሕና ኢና ኣብዚኣ ተጸኒሕና ኣጋጣሚ እምበር ሰብ ክምሳሕ እዩ ነናብ ቤቱ ከይዱ ዘሎ ማለት እዩ። እዚ በዓል እዚ ትርጉሙ እንታይ እዩ? መስቀል ክንብል ከለና ኸ እንታይ ጾር የሰክመና ንዓና ማለት እዩ? እዋ፣ ዓባይ ሕቶ። ዓባይ እያ ምሽ? ኣጆኻ፣ ኣጆኻ። መስቀልሲ፣ መስቀል ዓቢ ትርጉም ኣለዎ። ምኽንያቱ ጎይታናን መድሓኒናን ኢየሱስ ክርስቶስ ምእንታና ክብል ዝተሰቕሎ መስቀል ሎማዓንቲ ዝተረኽበሉ ዕለት እዩ። ያ፣ ናይ መስቀልሲ ንግስቲ እሌኒ ካብቲ ጎቦታት ኣምጺኣ ገለ ብዕጣን ድሓር እዩ ዝርከብ እቲ መስቀል። ንዑ ንምብዓል ተባሂሉ እዩ እዚ ዝበዓል ዘሎ ማለት እዩ። ዓብዪ ትርጉም ኣለዎ መስቀል ኣብ ህይወትና ማለት እዩ። ያ፣ ያ። ብዓብዩ። ዓብዮ። በይኑ እኮ ኣይኮነን ክዋጻእ። ብዓቢኡ መሊስዎ እንድዩ እዋ። እቲ ሓውና ግን፣ መስቀልሲ በቃ ጽንዓትና፣ ክብርና፣ ሓይልና፣ ቤዛና፣ ኩሉ ነገር እዩ መስቀልና። ናይ ብሓቂ። በቃ በዚ ክቡር ዕለት በዚ መዓልቲ እዚ ዝተረኽበሉ እዩ ከዓኒ፣ ብኸምኡ ከዓ ንሕና ብጣዕሚ ሓበን ይስምዓና። ንህለናልካ ከዓ ንኣጻዕዲና ኣዝዩ ኣብዛ ጽብቕቲ ከተማ ናይ ብሓቂ። መስቀል ደለዋ ናይ ብሓቂ፣ ናይ ብሓቂ። ኣብዛ ጽብቕቲ ከተማ ሸናዕ ንብል ኣለና። ናይ ብሓቂ፣ ናይ ብሓቂ። መንእሰይና፣ እዚ ግዜ እዚ፣ ምሻሎ መንእሰይና ኣፍልጦ ሂብዎ ነቲ መስቀል እቲ መንእሰይ እዩ ሓይሊ ኩሉ ግዜ። ናብዚ ቦታ እዚ ክመጹ ከለዉ ከምዚ ደሚቕኩም ክትረኣዩ ከለኹም ኣዝዩ እዩ ደስ ዝብለና ንዓና ማለት እዩ። ብሓፈሻ ድማ ንዓዲ ነታ ከተማ እውን መንእሰይ ኣዝዩ ዘገርማ ማለት እዩ። ካብኡ ብምቕጻል፣ እንታይ ክብለኩም ደልየ፣ እዚ በዓል እዚ ንነዊሕ ዓመታት ካብ ወለድና እንዳተቐበልናዮ እንዳተወራረስናዮ ዝመጸና በዓል እዩ። ሕጂ ኣብዚ ግዜ እዚ ዘለና ኸ ናይ ብሓቂ ከምቲ ናቶም ሒዝናዮ ኣለና ዶ ንብል? ከምቶም ናይ ኣቦታትናስ ሒዝናዮ ኣለና ዶ ነቲ መስቀል ኢልና ዶ ንሓስብ ወይ ንኣምን? ነቲ መስቀል። ነቲ ብሓፈሻ እቲ በዓላት፣ ኣካይዳ ናይቲ በዓል። ኣካይዳ በዓል። ወላ እወ። ባህሊ ኸኣ ብሓፈሻ ኸኣ ኩሉ። እወ፣ ሕጂ ብፍላይ ከምዚ ቀደም ናይ ሕብረተሰብ ናይ ኤርትራ ሲ ብደቂ ኣንስትዮ እዩ ቀንዲ ዝንጸባረቕ። ምሻሉ ከምዚ ዙርያ ተጌርካ ኢኻ ከምዚ ኣውደ ዓመት ኮይኑ ዝስምዓካ፣ ወይ ኣብ ውራይ ሰበይቲ ተዘየላ ውራይ ኮይኑ ይስምዓካ። ሕጂ ደቂ ኣንስትዮና ወላ ትሪኣ እዚ ግልብጭ ተቆኒንካ ገለ ከም ፋሽን ኮይኑ ሕጂ ሽፎን ጌርካ ምውጻእ ፋሽን። ሕጂ ደሓን እዩ ኣሎ ይብል ኣነ። እቲ መንእሰይ ሲ ደሓን እዋ። ይመጽእ ጻዕዳ ክዳን ወላ መንእሰያትና ወዳትና ኣሎ ጻዕዳ ክዳን ገይሮም ዝዛወሩ ገለ ገለ ኣፍልጦ ኣለዎ። ኣሎ። እወ ልክዕ ብፍላይ ከኣ ዝሃንሰ መስቀል ስለ ዝኾነ እዋ። ነቲ በዓል ግድን እቲ ባህሊ ጸኒሕና እዩ ኣሎ ከኣ። ክዓቢ እዩ ኣርኣዩ ከኣ ዝኾነ ምሻ ኣሎ እቲ ሰብሲ እቶም ንኣሽቱ ንዓና ራእዩ ከዱ ገለ ከምኡ እናበልካ ማለት እዩ። ያ፣ ያ፣ ያ። ናይ ብሓቂ፣ ደስ ዝብል እዩ ከምዚ ዝበልካዮ። ሕቶ ኣለዋና። እዋ። ሕቶ ኣለዋና ክልተ እየን። ቀዳመይቲ ምስላ፣ ካልኣይቲ ከኣ ሕቶ። ናብታ ምስላ ክንኣቱ ኢና። ንጓል ክትሕጸይ ኢኺ በላ፣ ንመሸላ ዳሽ በላ። እ? ክትሕጸ ዲኺ በላ ኣሎ። ኣጆኻ፣ ፈትኑ፣ ናትኩ፣ መሰል። ንመሸላ ከኣ ክትሕጸ ዲ ክበላ። ጉመ ድየ ክበላ? ጉመ ድየ ክበላ? ምውሳድ፣ ትውሰድ፣ ትውሰድ። ኣራይ፣ እሺ። እዚ ምስ ከማን ዘተኣሳሰረ። ሞራል ሞላስ ኣኽለካ፣ በቃ፣ ሪኻ ኢኻ፣ ሄሪ። እሺ፣ ኣራይ። ካብኡ ብምቕጻል ካልኣይቲ ሕቶ ኣላ። ሓንቲ ሰበይቲ ትኸይድ እሞ ኣብ ከባቢ ሩባ ትበጽሕ። ኣብ ከባቢ ሩባ ምስ በጽሐት፣ እቲ ቆልዓ ኛር ኢሉ በኪ እሞ፣ "ስቕ በል፣ ነቡኡ ኩኡ" ኢላ ትሃርሞ። ካብ መን ስለ ዝወለደቶ እያ ነቡኡ ኩኡ ኢላቶ? ኣታ ነቡኡስ ኣኮ ኢላቶ። ካበይ ወሊዳቶ? ካበይ ኣምጺኣቶ? ነቡኡ ኩኡ ክትብሎ ከላ እኮ ከቢድ እዩ፣ ክቡራት ተዓዘብትና። እ? ካብ ሰብ እንድያ ወሊዳቶ። ካበይ? እ? ሰብ መን እዩ ዝሓቶ ምሽ? እወ፣ ካብ መን እያ ወሊዳቶ? እታ ሓዚላቶ ነበረስ ዓባይ እያ መስለኒ። ዓባይ? ነቡኡ ኣኮ እንድያ ትብሎ ዘላ። እ? መን እያ? ዓባይ እዩ እሳ። እታ ሓዚላቶ ዘላስ ዓባይ እያ። ኣዲ ኣይኮነትን። መን ነጊርዎ? መን ነጊርዎ? ብዘይ ሽልማት ገለ ታላ፣ ኣታ ሽልማት የለ። ሓራይ ክቡራት ተዓዘብቲ፣ ከምዚ ትርእይዎ ዘለኹም ኣዝዩ፣ ኣዝዩ ኣነ፣ እዛ ሕቶ እዚኣ ማንም ሰብ ኣነ፣ ንልዕሊ 2 ዓመት እዛ ሕቶ እዚኣ ሒዘያ ኣለኹ። ሓደ ሰብ መሊስዋ እውን ኣይፈልጥን እዩ። ኣዝየ ተሓጒሰ። ንበይኑ መደብ ጌርና ናባኹም ከነቕርቦ ኢና። ሹር መደብ ጌርና ነዚ ሰብ እዚ ናባኹም ከነቕርቦ ኢና። Thank you። ብልቢ የመስግነኩም። ርሑስ በዓል መስቀል ምስ ፋሚልኹም፣ ምስ ስድራኹም። ዮሃና ትብልዎም ሰባት። ዮሃና፣ ዮሃና ብፍላይ ስድራ ቤተይ፣ ስድራ ቤተይ፣ ኣቦይን ኣደይን። ናይ ብሓቂ። ኣብ ኣዲስ ኣበባ ኣሎ ከኣ ብራዘረይ። ኣብ ስደት ዘሎ ብሰላም ናብዚኣ የተኣኻኽበና ንዓመታ ከምዚ እዋን ንኹሎም ኤርትራውያን ድማ ማለት እዩ። ኣለኻ፣ ኣለኻ፣ እሁድ ኢልና ኢና። ኣለኹ። እሺ እምበኣር፣ ናባኻ ኸኣ። ኣነ ከኣኒ ንኣቦይን ኣደይን፣ ነቦይ ኣንጎሶም መብራቶም፣ ነደይ ሓዳስ ኣፈወርቂ። ሽም ከይገለጽኩ። ሓወቦይ ኣብ ዒላ በርዒድ ዘሎ ዮሃንስ መብራህቶም፣ ንኹሎም ስድራ ቤተይ፣ ንኹሎም ኣሕዋተይ ዮሃና ክብሎም እደሊ፣ ንኹሎም መሓዙተይ፣ ኣዕሩኽተይ፣ ኣብዚ ዓዲ ዘለዉ፣ ካብዚ ዓዲ ዝወጹ ንኹሎም ዮሃና፣ ንኹሉ ህዝቢ ኤርትራ፣ ንሰራዊት ምክልኻል ኤርትራ ርሑስ መስቀል፣ በዓለ መስቀል ይብል ማለት እዩ። ንዓኹም ከኣ። ኣዝየ የመስግነኩም። ንዓመታ ከምዚ እዋን ምስ ስድራ ቤትኩም፣ ምስ ፋሚሊኹም፣ ብፍላይ ድማ ሂው ቲቪ ድማ ርሑስ በዓል መስቀል ክኾነልኩም ትምነየልኩም። ኣዚና ነመስግነኩም። Thank you። የቐንየልና። ያላ በሉ። ሕራይ እምበኣር ከመይ ጸኒሕኩም ተኸታተልቲ መደብ ሂው ቲቪ? ነዚ መደብ እዚ ከምዚ ትርእይዎ ዘለኹም ናብቲ ናብቲ ዳበልና ኢና ነዳልዎ ዘለና። ከመይ ጸኒሑ? ውይ፣ ኣታ ኣነ ማራ እየ ፈትየ ዘለኹ። በቃ ማራ ደስ ዝብለካ ሰብ ብትጉህ በቃ ይምልሰልካ፣ ሕቶታት ጽቡቅ ገይሩ ይምልሰልካ። ያ። ኣብ ገጹ ፍሱህ ነገር ኢኻ ትርኢ። ኬሬ እንድዒ ማራ ደስ ኢሉኒ። ህዝብና ኣዝዩ ጥዑምን ተመላላእን ህዝቢ እዩ። ኩሉ ኣይትፈልጦን ኢኻ እኮ፣ ግን ጠጠው ይብለልካ፣ ፈቓደኛ ይኸውን ንኽትሓቶ። ኣዝዩ ደስ ዝብል መደብ እዩ ጸኒሑ ማለት እዩ። ሕጂ እውን ናብ ኣቦና ኣዚና እንፈትዎ ገዲም ስነ ጥበባዊ መብራህቱ ሰለሙን መብሬ ኢና፣ ናብኡ ኢና ክነብል። ከምኡ እውን ናብ ዮርዳ ኢና ክንከይድ። ዮርዳ ኣብ ቤታ፣ እሱ እውን ኣብ ከባቢ ቤቱ እዩ ዘሎ። ናብኦም ከይድና ኢና ነዚ መደብ እዚ ሕጂ ሓጻር መደብ ክንሰርሕ ኢና ኣብኡ ከይድና። ሰናይ ምክትታል ክኾነልኩም እንዳተመነና፣ ቅድሚኡ ግን ከምዚ ኢልና ደሚቕና ንኽንውዕል ንኻልኣይ ግዜ ከነመስግኖም ስለ ዘለና እዩ። ኩሉ ሰብ ምኽንያቱ እንታይ ክብለና ውዒሉ? እዋይ ክትጽቡቑ፣ እዋይ ክትጽቡቑ ክብል ውዒሉ ሰብ ማለት እዩ። ብጣዕሚ። ሕጂ ከምዚ ኢለ ኣነ ጸቢቐ ማዕሪገ ንኽውዕል ዝገበረት ቲቲ ፋሽን እያ። ከምኡ እውን ናይ ሚለይ ሓፍተይ ድማኒ፣ ከምኡ እውን ናይ ቲቲ ፋሽን እዩ ማለት እዩ። ብጣዕሚ ከምዚ ኢለ ማዕሪገ ንኽውዕል ዝገበረትኒ የሩሰያ። Thank you። ርሑስ በዓል። ንኹሉ ደጊምና ደጋጊምና ርሑስ በዓል መስቀል እንዳበልና ናብቲ መደብ ከነብለኩም። ካሜራማንና ንዓና። ከይትርስዕዎ ግን፣ እዚ ኩሉ ክብለኩም ጸናሕኹ። ሼር፣ ላይክ፣ ኮመንት፣ ሳብስክራይብ ብምግባር ኣተባብዑና። ኣጋይሽ ሒዝና መጺና ኣለና። መቐጸልታ ናይቲ ክትርእይዎ ዝወዓልኩም ማለት እዩ። ብምኽንያት በዓል መስቀል ኢና ኣብዚ ተረኺብና ዘለና። እዘን ክልተ ትርእይወን ዘለኹም ሞዴላት ኣሕዋትና ስምረተይን ከምኡ እውን ሜሉንን ምሳይ ዘለዋ። እዚኤን ካብተን ኣብዚ ግዜ እዚ ጽቡቕ ዝግስግሳ ዘለዋ መንእሰያትና የሕዋትና ኣብነት እየን። ሜለይ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩ። እሺ፣ ሕራይ፣ ከምኡ እውን ስምረቶም፣ እንቋዕ ደሓን መጻኺ። እሺ፣ ሕራይ። እዚ ዘሎ በዓል ብሓፈሻ እዚ ክኽበር ዝወዓለ ርኢኽንኦ ኣለኽን፣ ክትከዳ ውዒልክን ኢኽን፣ ምሽ ዶ? ኬድክን በጺሕክን ዲኽን? ከመይ ነይሩ እቲ ሃዋህው እስከ ዕላና? እወ፣ ኣብኡ ኢና ኣርፊድና። ብጣዕሚ ደስ ዝብለካ መደባት እዩ ነይሩ። መስቀል ከዓ ኩሉ ግዜ ከምኡ እዩ ዝበዓል። ከምዚ ሃዋህው ኣለዎ። ከም ንዓኻስ ገለ ነገር ፈጥረልካ እዩ። ጽቡቕ ውዒሉ። ሕራይ ስምረተይ፣ ከመይ ኣብዒልክዮ መስቀል? መስቀል ጽቡቕ ውዒሉ። ንግሆ ቸርች ኸይድና፣ ተሳሊምና፣ ምስ ፋሚሊ ቡን ሰቲና፣ ሕጂ ኸኣ ኣብዚ ኣለና። ጽቡቕ ኣሎ፣ ኣምላኽ ይመስገን፣ ጽቡቕ። ጽቡቕ። ሄሬ፣ ንዓመታ ኸኣ ከምዚ እዋን ክኾነልና ኢና ንምነ። እሺ፣ ሕራይ፣ ብሜሉ ዶ ክንጅምር? ሕራይ፣ በዚ እውን ኣላትና ቡን ተፍልሐልና ዘላ ኣላትና። Thank you፣ እናመስገና ኢና። እሺ፣ ናብቲ መደብና ክንኣቱ። ሎማዓንቲ ከምዚ ኩላትና ንፈልጦ ብሃገር ደረጃ እዩ ዝበዓል ዘሎ እዚ በዓል እዚ። መስቀል ክንብል ከለና ዓቢ ሽም ኣለዎ። መስቀል ንሜላት እንታይ እዩ? እንታይ እዩ ትርጉሙ መስቀል ብሓፈሻ ማለት እዩ? እዋ፣ መስቀል ንሜላት ሓደ ዓቢ ክቡር በዓል እዩ። ምኽንያቱ ኣብቲ እምነት ተወኪሱ ዘሎ ኸዓ ብጣዕሚ ዝዓበየ በዓል እዩ። ክበዓል ከሎ ከም ዘይኮነስ ካብ ዝለዓለ ኸዓስ ክበዓል ኣለዎ እዩ ዝብል ብሜላት ማለት እዩ። ዓቢ ስለ ዝኾነ ማለት እዩ። ክቡርን ዓብን በዓል እዩ። መስቀል ናይ መድሓኒናን ጎይታናን ዝኾነ ኢየሱስ ክርስቶስ ካብቲ ተቐቢሩሉ ወይ ተደፊኑሉ ዝነበረ ቦታ ዝወፀሉ መዓልቲ እዩ ሎማዓንቲ። ንኹሎም ኣመንቲ ክርስትና ተኾንካ ክቡር እዩ። መድሓኒና ስለ ንብሎ መስቀል ማለት እዩ። ንዓና ኢሉ ዝተበጀወልና እግዚኣብሔር ኣምላኽ ናቱ መስቀል ካብቲ ተሓቢእሉ ወይ ከዓ ተቐቢሩሉ ዝነበረ ቦታ ዝወፀሉ መዓልቲ ስለ ዝኾነ፣ ስለዚ ከም ስምረት ንዓይ ዓቢ ክቡር በዓል እዩ ሎማዓንቲ ንዓይ። ሞዴል ክንብል ከለና ብሃገር ደረጃ ዓቢ ሽም እዩ። ተረዲግኒ? ክትግረሚ ሚለይ ማራ እዩ ክገርመኒ ጸኒሑ። ኣብ መንገድስ ብሓንሳእ ኢና መጺና። ሕጂ ዋ ነዚ ነብሰይ ርእየዮ ንዐን ከኣ ርእየየን ማለት እዩ። ሕጂ ተረዲግኒ? ላ፣ ብጣዕሚ ምሻሎ እንታይ ኮይኑ መሲልኪ? ዋ ኣታ ኣነ ደኣ ኣለኹ ድየ ደኣ ገለ ኢኻ ትብል። ማራ ኢኻ ብፍላይ ጠጠው ተይለን ትሓፍር ኢኻ። ዋ ብዝኾነ ጽቡቕ ነገር ኣለክን፣ ኣዝዩ ምዕሩግ ዝኾነ። ኣነ ሲ ማራ ብውሽጠይ ሲ ምሻሎ ገለ ክስምዓኒ ጸኒሑ። ፍሉያት እየን፣ ገለ ነገር ኣለወን ባይ ዘ ወይ። ኣነ ባዕለይ ይኹን ጸኒሑ ገርኒ፣ ከምዚ እቲ ኣምላኽ ሲ ከም ጸሪቡ ድዩ ሂብወን? ኣነስ ከመይ ገይረ ከም ናተን ከምጽኦን ጸኒሐ። ብጣዕሚ ደስ ዝብል ከይተጋጊኣ ኸኣ፣ ስኽፍታ ድራማኺ ከይተጋጊኣ ኸኣ። ኣይ፣ ኣይ ዶ? ሽፍቲ ነይራ ክገብር ሓሲበ ነይረ። ናብኣ። ኣረ ይበሉ። ብዝኾነ ብኸመይ ኢኽን ነዚ ሞያ እዚ ክትመርጽኦ ክኢልክን? እዚ ሞያ እዚ ንዓኽን እንታይ እዩ መልእኽቱ? እቲ ሞያ ብሓፈሻ ሲ እንታይ እዩ መልእኽቱ? እንታይ እዩ ዘለዎ ጽባቐ እቲ ሞያ? ስፋሕ ኣቢልኪ ድልየት ድዩ ናብኡ ኣምጺእክን? ዋላ እቲ ናትክን ቁመና እዩ ናብኡ ኣምጺእክን? ሕጽር ዝበለ ሰብከ ወይ ድማ ከምዚ ናብ ሞዴል ክኸውን ይኽእል ድዩ? እንታይ እዩ ጽባቐኡ? ጎንታቱስ እንታይ እዩ? ኣብርህ ከተብልልና። እወ፣ መጀመርያ ሞዴል ክትብል ከለኻ ሓንቲ ኣምባሳደር ናይ ሓንቲ ሃገር እንድያ። ሕጂ ዝዓበየ ስራሕ ከኣ ሞዴል ዓቢ ስራሕ እዩ። ዓቢ ሓደ ርእሱ ዝኸኣለ ስራሕ እዩ። ሞዴል ክትብል ከለኻ ከኣ ሓንቲ ኣምባሳደር ናይ ሓንቲ ሃገር ክሳብ ዝኾነት ንሃገር ወኪላ ምስ ካልእ ሃገራት ትወዳደር ማለት እዩ። ሕብረተሰባ ካብቲ ዝወፀቶ ናታ ታሽሙ እያ ትገልጽ ማለት እዩ። ሕጂ ሞዴሊንግ ክትብል ከለኻ ኣብዚ ዓድና እወ ስቲል ዝሒሉ እዩ። ከም ዝድለ ኣይተጎየየን ገለ ኣብ ካልእ ዓድታት ከምዚ ምሻሎ ምስ ኤሮጳታት ሰጊረን እዮም ማለት እዩ። ሕጂ ሞዴል ከምዚ መዓት ተግልጾ እዩ ዘለዋ። ካብቲ ክዳን ጀሚርካ፣ ካብቲ ውቃበ ጀሚርካ፣ ኩሉ ከም ዝበልካዮ ንስኻስ ገለ ነገር ሰሓቢ ኣለወን ኢልካዮ ምሽ? ሕጂ ሓደ ክዳንስ ኣብ ሓንቲ ሞዴል ዶ ጽቡቕ ወላ ኣብ ሓንቲ ባምቡላ? ከምኡ ኢልካ መጀመርያ ክትሓስብ ኣለካ። ኣብ ባምቡላ ጌርካ ወላ ሓንቲ ምዕርግነትሲ የብሉን። ኣብ ዝኾነ ሰብ ተኾይኑ ግን ምስ ተንቀሳቐሲ ስለ ዝኾነ እቲ ሰብ ዝኾነ ዓይነት ፍሉይ ተመስጦ ኣለዎ። ሕጂ ሞዴሊንግ ከኣ ክብርቲ ኣለዎ ኢለ ኣነ ብርእሰይ ዝኣምን። ሓደ ዓቢ ስራሕ እዩ ከኣ። ኣነ ሕጂ ብነብሰይ ዝኣተኹ ከኣ ድሌት እዩ። ሞዴል ክትከውንሲ መጀመርያ ሆቢ ክህልወካ ኣለዎ። ድሌትካ ክህልወካ ኣለዎ። ሽዑ እቲ ቁመና ገለ መለ ከኣ ቀስ ኢልካ እዩ ዝመጽእ ማለት እዩ። መብዛሕትኡ ሰብ ከኣ ሓጺር ሰብ ኣይከውን እዩ፣ ገጂፍ ሰብ ኣይከውን እዩ ገለ ዝብል ኣሎ። ግን እዚ ጌጋ እዩ። ምኽንያቱ ናይ ሓጸርቲ ኣሎ፣ ናይ ቁመት ኣሎ። ኣብቲ ሞያ እንድሕር ኣቲኻስ ዝተፈላለዩ ክላሳት ስለ ዘሎ፣ ናይ ሓጸርቲ ኣሎ፣ ናይ ገጀፍቲ ኣሎ፣ ከምኡ በብናቱ ስቴፕስ ኣሎ። ሕጂ ከምኡ ስለ ዝኾነ ሰብ ከምዚ ነዋሕ ጥራሕ ተሪእዋስ እዚኣ ሞዴል ጥራሕ፣ ሓጺር ክኣቱ ከዓ ከምዚ ገለ ዝትንክፎ ነገር ኣሎ። ግን ከምዚ ዝትንክፍ ነገርስ ኣይኮነን። ኩሉ ሰብስ ሞዴል ክኸውን ይኽእል እዩ። ኩሉ ሰብ። ኩሉ ሰብ ሞዴል ክኸውን ይኽእል እየ ዝብል በዓል። ኩሉ ሰብ ባይትጽቀጥላ። ኖ፣ እንታይ ድዩ ኮይኑ ኩሉ ሰብ ኣይትቀጥላ። ኣቲ ጓል ናብኣ ከይትኸይድ እዛ ድራማ ገዲፋ እዛ ጓል ናብኡ ከይዳ። ኖ፣ ኖ፣ ሓደ ሰብ ፋሽን ተኸታሊ እንተኾይኑ ሞዴል ማለት እዩ። ሓደ ሰብ ፋሽን ተኸታሊ እንተኾንክ ንስኺ ሕጂ ኣርቲስት ኢኺ። ካልእ ተሪፍኪ ወላስ እዛ ክዳን ጌርክያ ኣለኺ ንዓኺ ሎማዓንቲ ሓደ ዲዛይነር ሰሪሕዋ ዘሎ ምሽ? ንስኺ ጌርክያ ዘወርወር ትብላ። እዚኣ ንባዕላ ሓንቲ ሞዴል እያ ማለት እዩ። ሰብ ኩሉ ሰብ ስብ ሞዴል እየ ዝብል በዓል ኦኬ፣ ማለት እዩ። በብናቱ ማለት እዩ። በብናቱስ ሞዴል። ሞዴል እዩ። በቲ ዝኽደኖ ክዳውንትስ ሞዴል። እወ፣ ናይ ብሓቂ፣ ናይ ብሓቂ። ኣብዚኣ እንታይ ትብልያ ኣላትኪ? ኣስፍሕ ኣቢልኪ ቁሩብ ግለጽልና። ሞዴል ንዓኺ እንታይ እዩ? ኣመጻጽኣኺ፣ ኩሉ ነገር ተረዲእክኒ? እንታይ ከ መልእኽቲ ተመሓላልፊ ነዘን ብፍላይ ኣብ ዓድና ከምኡ ህርፋን ዘለወን ኣለዋ፣ ጽቡቓት ቁመና ዘለወን ግን ነቲ ዕድል ደይረኸብኦን ደይወጻን ኣለዋ እሞ እንታይ መልእኽቲ ተመሓላልፊ? እሺ፣ ቴንክ ዩ ሄር ሃወይ። ኩሉ እኮ ሜሉ ኢላቶ እንድያ፣ ግን ገለ ዝተረፋ ክውስኸላ እንተኾይና፣ ቀዳማይ ሞዴል ክንብል ከለና ሓደ ተወካሊ ወይ ኣምባሳደር እዩ ክሳብ ዝበልናዮ፣ ተወካሊ ናይ ሕብረተሰብ ናይ ኤርትራ ኣሎ። ከመይ ገይሩ እሱ ሪፕረዘንት ይገብር፣ ሪፕረዘንት ምግባር እዩ ስርሑ ማለት እዩ። ማለት ተወኪሉ ሲ ነቲ ዘለዎ ነገር ከመይ ገይሩ ኣብ ክዳን ጥራይ ኣይኮነን፣ ኣብ ዝኾነ ማተር ማለት እዩ። ጫማ ክትከውን ትኽእል። ክልተ እንቋቑሖ ሳልሰይተን ደርሆ።